ጉባኤ ውድብ ህወሓት ተዛዚሙ ኣሎ። ክዛዘም ከሎ እንታይ ዓይነት ውሳነታት ኣመሓላሊፉ ወይ ከዓ እቲ ዝቐነየ ጉባኤ እንታይ ወሳኒ ውሳነ ኣመሓላሊፉ ዝብል ግን ንብዙሓት ሰባት ሕቶ ኮይንዎም ኣሎ ማለት እዩ። ምስዚ ተተሓሒዙ ገለገለ ሰባት ጀነራል ታደሰ ወረደ ዕጭኡ ክልተ እየን ወዘተ ዝብል ጉዳይ ሒዞም መፂኦም ኣለዉ። ነዚ ጉዳይ እዚ ከዕልለኩም እየ። ቅፅል ኣቢለ ናብ ጉዳይ ኤርትራ ክሰግር ከለኹ ድማ ብተመሳሳሊ ጉዳይ ኣንድነታውያን ወይ ከዓ ጉዳይ በዓል ሞገስ፣ ከም በዓል ሞገስ ዝኣመሰሉ ተቃወምቲ ኣብ ምንታይ እዮም ዝምደቡ? ብሱር ኸ ናይ ብሓቂ ተቃወምቲ ድዮም ወይስ ንኢሳያስ ዝድግፍዎ እዮም ዝብል ሓሳብ እዩ። ሰልጠነ እውን ኣብ ናይ ሰልጠነ ቦታ ቀሪቡ ዝተዛረቦ እዩ ማለት እዩ። ኣብ ተፈታዊ ቶክ ሾው ንሰልጠነ እውን ክትሓቶ ነይሩካ ዝበልዎ ሕቶ ከም ምሕታት ሓቲትዎ እዩ፣ ግን ክትውስኾ ነይሩካ ዝበልዎ ሕቶ ኣሎ። እንታይ ዓይነት ሕቶታት እዩ? እዚ ኩሉ ጉዳያት ሎማዓንቲ ክትሰምዑ ኢኹም። ኣብዚ ናይ ሎማዓንቲ ቪድዮ ካሊእ ተወሳኺ ኣዘራራቢ ዘረባ ኮይኑ ዘሎ ማለት እዩ ጉዳይ ፈትለወርቅ ሞንጆሪኖ ወይ ከዓ ፈትለወርቅ ዝተዛረበቶ ዘረባ እዩ። ንመን? ንጀነራል ታደሰ ወረደ። እንታይ እያ ኢላቶ? እዚ ጉዳይ እዚ እውን ብተመሳሳሊ ክንሰምዖ ኢና። በዓል ሚኪ ትግራይ ዝበልዎ ንጀነራል ታደሰ ወረደ ኣሎ። ከምኡ ተመሳሳሊ ኣዘዝቲ ሰራዊት ትግራይ እውን ዘመሓላለፍዎ ጉዳይ ኣሎ ተባሂሉ ሓድሽ ጉዳይ ኣብዚ ናይ ሎማዓንቲ ሕፅር ሕፅር ኣቢለ ሪኣክት ንክገብር ክፍትን እየ። ክቡራትን ፍትዋትን ነዚ ቻነል እዚ ሓደሽቲ እንድሕር ደኣ ኮይንኩም ሳብስክራይብ ምግባርኩም ኣይትረስዑ ክብለኩም እየ ዝደሊ። ወይል ነባራት እንድሕር ደኣ ኮይንኩም ድማ ማለት እዩ ሃናፃይ ርእይቶ ካብ ዝፅሕፉለይ ሰባት ሓደ ክትኮኑ ተስፋ ገብር። ሕፅር ሕፅር ኣቢለ ከንብብ። ራፋኤል ገብረ ማርያም ካብ ኣውስትራልያ ላይክ ፈትይዎ ኣሎ ማለት እዩ። ካብ ኣውስትራልያ እየ ኢልና ኣሎ። ራፋኤል ብጣዕሚ ይቐኒየለይ ማለት እዩ። ገብረ ሚካኤል ላይክ ላይክ ገይርዎ ኣሎ። ብጣዕሚ ይቐኒየለይ ንገብረ ሚካኤል። ኣልጋነሽ ወልደ ገርግሽ፣ ሜሮን ዓንጃል ሃላይ ማእሲኻ ትልብም ግን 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 መዓልቲ ክትብለላ ፈቲናቶላ ማለት እዩ። ትዕበ ገብሩ መጣቆሲ ምስ ውልቀ መላኺ ወጊንኩም ዓድና ፍሪስኩም ሕጂ ሓላይ ክርስትያን ኮይንካ ናብ ትግራይ ሓሊፍኩም ባርያ ከይትሰምዕዎ ክልቴኹም ሃይማኖት ንቕሑ ይብለሎ ማለት እዩ። ደጋፊ ህግደፍ ምዃን እዩ ማለት እዩ በዚ ቃል እዚ። ሶሱና ብርሃነ፣ ሶሱና ብርሃነ ኣንበሳ ኢላትንላ። ሶሱና ሶስና ብርሃነ። ኪንግ ኣሉላ ላይክ ላይክ ገይርዎ ኣሎ ነዚ መደብ። ኩሎም እዞም ክሳብ ሕጂ ዝረኣኹሞም ርእይቶታት ብጣዕሚ ኣዝዮም ፅቡቃት እዮም ነይሮም። ናብ ናይ ሎማዓንቲ ቪድዮ ድማ ከተፍ ክንብል ኢና ማለት እዩ። Let's go! ኣውደ ዓመት ብሮ ኣውደ ዓመት። እወ በዓል ቅነ ዳግማይ ትንሳኤ እዩ ነይሩ። ዳግማይ ትንሳኤ ሎሚ ኮነ ሓምለ ኮነ ከምቲ ናይ ቅድሚ ሕጂ እንትኾን እንተሎ ማለት እዩ ቃርሳ ኢና ንፃወተሉ ነርና። ቃርሳ ከዓ ናይ መን መርዓዊ ብኣግባቡ በሊዑ ናይ እንዳመን ገዛ ብኣግባቡ የብልዕን ንፈልየሉ ዝነበርና እዩ። ምክንያቱ ንሕና ነዛ ቃርሳ ንእሽለይ ድርቢ ምስ ኣበልናያ እቶም መርዓውቲ እዮም ዝዳፍኡ ነይሮም። ንሕና ምክንያቱ ቆልዑ ኢና ምሽ ነርና። እቶም መርዓውቲ ክዳፍኡ ከለዉ ከዓ ብኣግባቡ ንሪኦም ነርና ማለት እዩ። ሽዑ እቲ መርዓዊ በሊዑ ድዩ ወይስ ኣይበልዐን ማለት እዚ 3 ወርሒ ሕፅኖት ሲ ደልዲሉ ዶ ኣይደልደለን ንሪኦም። ምክንያቱ ሓሊቑ እቲ ሓደ ጥዋዕ የብሎ። ንሕና ከምዚ ግላድያተር ኢና ንስሕቕ ነርና። ኣብ ዘመንና ምስ ኮነ ግን ፈተንቲ ደኣ ኮይና እምበር ናብ ፈተና ኣይተእትወና እንዳበልና ግዲእና ንፅሊ ነርና ኮይናስ ወይከ እዛ ጉዳይ እዚኣ የርከበትላን። ኣብዚ ናይ ቆናጆ ውድድር ይግበር ኣሎ። እዛ ትርእይዋ ዘለኹም ሓፍትና እስከ ስምዕዎ። ኩላትና ተጋሩ ሓደ ዓብዪ ስራሕ ኣለና። እዛ ኣብዚ ምስሊ እንሪኣ ዘለና ሓፍትና ሞዴል በረኽቲ ገብረስላሴ ትበሃል። ኣብቲ ዓብዪ ውድድር ሚስ ወርልድ ኢትዮጵያ 2026 ትወዳደር ኣላ። ሕዚ በቲ ህዝቢ ዝህቦ ዘሎ ድምፂ ኣብ ካልኣይ ደረጃ ትርከብ። ግን እዚ ንዓና እኹል ኣይኮነን። ቀዳመይቲ ክትወፅእ ድምፅኹም የድልያ ኣሎ። 1 ደቂቃ ጥራሕ እያ ትወስደልኩም። ንስኹም ትገብርዎ ኣብ ቴሌግራም ብምእታው ሚስ ወርልድ ኢትዮጵያ ኢልኩም ሰርች ግበሩ። ቁፅሪ 264 ኢልኩም ምስ ፀሓፍኩም ስእላ ክመፀልኩም እዩ። ድሕሪኡ ቮት ጥራሕ ትፀቕጡ። ብድሕሪኡ መሪፅኩም ኣለኹም ማለት እዩ። ተጋሩ ተደጋጊፍና ንኽትዕወት ንሓግዛ። ብጣዕሚ ኣዝዩ ፅቡቕ ርእይቶ እዩ። ናት ኦንሊ ንሳ ማለት እዩ ብዙሓት ደቂ ዓድና ኣብዚ ውድድር እዚ ይሳተፋ ኣለዋ። ኣነ ብኣካል ብቕርበትን ብኣካልን ካብ ዝፈልጥ ሓንቲ ሓፍተይ ከዓ ማለት እዩ። ከምኡ ብጣዕሚ ሰናይ ፀባይ ኣለዋ፣ ሰናይ ዓይነት ኣቀራርባ ናይ ሰብ ኣለዋ፣ ሓጋዚት ተደጋጋፊት እያ ማለት እዩ። 127 ሞዴል ሰሰን ድምፀ ብተመሳሳሊ ትወዳደር ኣላ ኣብዚ ውድድር ማለት እዩ። ሞዴል ሰሰን ድምፀ 127 እያ። ዝሓፍትና ከዓ ትሪእዋ ኣለኹም ማለት እዩ። ብርክቲ ገብረትንሳኤ እውን ተመሳሳሊ መበል ካልአይቲ እያ ዘላ። ስለዚ ክንመርፀን ኣለና ንኩለን ነዘን ደቂ ኣንስትዮ ኣሕዋትና ክነበረታትዐንን ኣብቲ ናይ ሞዴሊንግ ውድድር ከዓ ከምኡ ቆናጆ እንድየን፣ ደቂ ንግስቲ ሳባ ማለት እዩ። እዚ መግለፂ ቁንጅናና እዩ። ደቂ ንግስቲ ሳባ ከዓ ናይ ቁንጅና መግለፂ እየን። ብሓፂሩ ግን እንታይ እዩ? ቁንጅና ከም ረኣዩ እዩ። እቲ ውድድር ድምፂ ሰባት ይሓትት ስለ ዝኾነ ኣብ ናይ ቴሌግራም ኢትዮጵያን ሞዴሊንግ ቮት ዝብል ኣቲኹም ማለት እዩ፣ ወይ ከዓ ሞዴሊንግ ዝበሃል ኢትዮጵያን ሞዴል 2026 ዝብል ማለት እዩ። ኣብኡ ተኣትዉ እሞ ኣብ 2026 ኣቲኹም ከዓ ንዝኾነ ሰብ ትመርፁ እንደስ ዝበለኩም ማለት እዩ። 127 ኣለኩም። እንሆ እዛ ሕጂ ዘቕረብኩልኩም ቆልዓ እውን ኣላ። ብተመሳሳሊ ደስ ዝበለኩም ቆናጂ እየን ኩለን፣ ምክንያቱ ኣብዚ ውድድር ኮይኑ እዩ እምበር ኩለን ዝሓልፋ እየን ማለት እዩ። ኣበረታትዕዎም። እዛ ናይ እዛ ሓውና ሲ ፍታ ነገስ ማለት እዩ። ካብ ቲክቶክ ንላዕሊ ኣፀቢቕና ኢና ንፈልጦ። ካብ ቲክቶክ ሲ ብጣዕሚ ኣፀቢቕካ ዝፍለጥ ቆልዓ እዩ ማለት እዩ። ብጣዕሚ ደስ ዝብል ጉዳይ እዩ። ኣብ ቤተክርስትያን እውን ካብ ተመሳሳሊ ኣንገርጋሪ ዝበሃለሉ ናይ ቤተክርስትያን ብዙሕ ነገራት ማለት እዩ፣ ክመርሕ ክምራሕ፣ ኣብ ቤተክርስትያን እውን ክሳተፍ ገለ ንሪኦ ማለት እዩ። ኣዝዩ ምሁር ሰብ እዩ ማለት እዩ። ትምህርቲ ክንብል ከለና ብክልቲኡ ገፅ እንዲ ትምህርቲ፣ በቲ ሃይማኖታዊ እውን በቲ ዓለማዊ እውን እቲ ዘቕርቦ ነገር ብጣዕሚ ኣዝዩ እዩ ዝምሰጠና። እሞ ሎማዓንቲ ግን ትገርም እዩ ተዛሪቡ። ኣብ ቤት ክህነት ትግራይ፣ ቤተ ክህነት ትግራይ ሲ እንታይ እዩ ዘጋጥም ዘሎ? እቲ ውሽጡ ብጣዕሚ ኣዝዩ ዘገርም ነገር እዩ። ስምዕዎ። ቤተክርስትያን ስለ ዝተምሃርካ ጥራሕ ክትኣቲ ትኽእል እዩ። ከዚ ብዙሓት መምህራን ንፈልጦም እኒአው፣ ኣብ ሊስትሮ እዮም ዝሰርሑ። ፍርቆም ጠራሙዝ ኮይኖም፣ ፍርቆም ለይኣተዩ ቤተክርስትያን ማለት እዩ። 20 ዓመት ተማሂሮም ለፊዖም፣ ልዕሊ 30 ዓመት ገዛ ትምህርቲ ተማሂሮም መጢዖም። ከዚ ቤንዚን ይሸጡ ኣለዉ። ፍርቆም ቲክቶክ ይሰርሑ ኣለዉ። ከምዚ ከማይ ኣነ ናብ ምንታይ ድሌት የብልኒ፣ ግን ንምንታይ ምክንያት እዮም ከምኡ ጀሚሮም ኢልካ ምሕታት ይከኣል እዩ። እንታይ መስለካ፣ ከዚ ቤተክርስትያን ክትኣቲ ላብ ከባቢ 100 ወይ ልዕሊ 100 ጉቦ ትኸፍል ኢኻ። ጉቦ ከፊልካ ክትኣቲ። ናብ ቤተክርስትያን? ቤተክርስትያን ኣገልጋሊ ቤተክርስትያን ኣይኮነት እዩ፣ እዞም ኣብኡ ያ ቤተክርስትያን ኣይኮነት እዩ፣ ግን ኣብ ዝኾነ እንትን ዘለዉ ሰባት ማለት እዩ። ማለት ከመይ መሲልኩም እዚ ጉዳይ እዚ? ብዙሕ ግዜ እዩ ዘጋጥም። እዛ ናይ ኣገልግሎት ካብ ናይ ቤተ ክርስቲያን ትምህርቲ ሓደ ቀሺ ዝበሎ ኣይትግበር፣ ቀሺ ዝበሎ ግበር፣ ቀሺ ዝገብሮ ኣይትግበር ዝበሃል ኣበሃል ኣሎ፣ ሓቀይ ዶ? ሕጂ ቤተ ክርስቲያን ተባሂላ ክትፅዋዕ ከላ ከም ሓደ ኢንቲቲ ናይ ኣመንቲ ክርስቶስ ዝኾኑ ሲ ናይዞም ክርስቶሳውያን መእከቢት ማለት እዩ። ኣብኡ ግን ኩሎም ሰባት ጥዑያት እዮም ዝእከቡ ማለት ኣይኮነን። ንኣብነት ኣብ ምስ ክርስቶስ፣ ምስ ኢየሱስ ክርስቶስ ባዕሉ ሲ ካብቶም ሃዋርያት 12 ሃዋርያት ሓደ ይሁዳ እዩ። ጥዑይ እዩ ዝመስል። ኣብ ቅድሚ ኢየሱስ ክርስቶስ እግሩ ይሳለሞ፣ ይሓጽቦ ወዘተ እዩ። ግን ጥዑይ ኣይኮነን። ጥዑይ ማለት ቅኑዕ ኣይኮነን። ስለዚ እቲ ብኻሊእ ኣበሃህላሲ ይሁዳ ከሓዲ ውሽጢ እዩ ነይሩ ማለት እዩ። ከምዚ ከዓ ዝኸሓዱ ቅኑዓት ዘይኮኑ ኣብ ቤተ ክርስቲያን ዝርከቡ ሰባት ኣለዉ። ነቲ ምሁር ዘይኮነ ነቲ ወዲ ሓፍቶም፣ እቲ ወዲ ሓፍቶም በየ እንዳበለ እንዳንበበ ተጋእ መጋእ እንዳበለ ክውዕል ከሎ፣ እቲ ሓደ ተረቢሉ ኣንቢቡ ተር ምባሉ ጥራሕ ኣይኮነን፣ ሊቀ ሊቃውንቲ ኮይኑ ተማሂሩ ንባዕሉ ኣብ ደገ እንዳለመነ ክበልዕ ኢኻ ትሪኦ ማለት እዩ። ኣነ እቲ ጉዳይ እዚ ብውልቀ ተሪእዮ ኣይሕዝነንን። ዘይሕዝነኒ ምክንያት እንታይ መሲልኩም? ኣብ ቤተ ክርስቲያን እንድሕር ደኣ ምሟትካ ዘይተርፈካ ኮይኑ፣ ማለት ናይ ሃይማኖት ጉዳይ እንድሕር ኮይኑ፣ ድሓን ዋላ እንተተጸገምካ ጽቡቕ እዩ። ከም ዓይኒ ፍትሒ ክትሪኦ ከለኻ ግን ኣዝዩ ኣሸጋሪ እዩ። ረእይዎም፣ ስለ ዝተምሃርካ ኣይትቑጸርን። 100,000፣ 150,000 ናብቲ ደሞዝ ንክትቁጸር ጉቦ ክተኽፍል ኣለካ። እግዚኦ ምስማር ይኽዘንብ ኢሉ መን እዩ? በረድ ኣይኮነን። ምስማር ናብ ቤት እግዚኣብሔር ንምግልጋል ቀደም ሓደ ቀዳሲ፣ ሓደ ወዳሲ ማለት እዩ፣ ሓደ ከዓ ተቋሲ ኢሎም ወለድና ፈልዮም እዮም ዝወልዱ ነይሮም። እንተወልዶም መቒሎም እዮም ዝምድብዎ ነይሮም። እዚ ንመንግስቲ፣ እዚ ንሌዊ፣ እዚ ንክህነት፣ ንኣሮን እናበሉ ማለት እዩ። ከም ተመሳሳሊ ኣለዎም። ብባህሊ ወለድና ዝፀንሐ እዩ፣ ዋላ እቲ ሽሙ እንተይተረፈ። እቲ ኣዝዩ ዘሕዝን ነገር ግን ኣብ ሓንቲ ቤተ ክርስቲያን ክሳብ ክንድዚ ዝኣክል ወንጀል ክስፍሕፋሕ እንተሎ፣ ገበን ክስፍሕፋሕ ከሎ፣ ሴኩላሪዝም ኢላ ስለ ዝመደበት ኣብቲ ውሽጣ ዘሎ ኣሰራርሓ ሕጋዊ መስርሕ ዘይትኽተል ናይ ቃለ ኣዋዲ ገንዘብ በቦቲን ትንሕፎን መኪና ዝገዝኡን ቀሻውሽቲ ክትሪኡ ከለኹም፣ ኩሎም መብዛሕትኦም ቀሻውሽቲ እንዳ ፍርናሽ፣ እንዳ ዳቦ፣ እንዳ ወዘተ፣ እና ወዘተ መሸጣ ገለ እዩ ዘለዎም። ኣብ ዓድና ኩሎም ከምኡ እዩ። ሓፂር ዘይነግረኩም፣ ሓሙሽተ ግዜ ሽዱሽተ ገፅ መሬት ገለ ገለ ሳምቲንግ ዝገዝኡ ካበይ? ካብ ደሞዝ? How it come? How it come? ካበይ ዝመፀ ደሞዝ? ዘይተኣደነ ደሞዝ። ኣነ ብጣዕሚ ዘሕዝነካ ማለት እዩ። ድሓን ደሞዝ ደኣ ከመይ ዘይብሎም ዶ ከገልግሉ ነይሮም? ምክንያቱ ሎሚ እኮ እቲ ግዜ ንትምህርቲ ንፅድቂ ዝበሃል ነገር የለን። ዓሻ ዝበሃል ሰብ ስለ ዘየለ ከምኡ ኢሉ ከገልግለልካ፣ ከጠምቐልካ፣ ክቐብር ኣይኮንካን ትደልዮ ማለት እዩ። እዚ ከዓ ንቡር ስርዓት ሪቹዋል እዩ፣ ግዴታ እዩ፣ ክፍፀም ዘለዎ ግዴታ እዩ። ከም ሕክምና ኢልና ንሕሰቦ። ኣባት ነብሰ ኣለካ ኩሉ። እዚ ክኸውን ከሎ ግን እዚ ንኢስዋስ እታ ቤተ ክርስቲያን ካብቲ ቃለ ኣዋዲ ካብቲ ገለ እንዳኣከበት ካብዞም ምእመናን ብውልቀ ብገለ ድሓን ዶ ዒልኩም ኢሉ ክሓልፍ እዚ ብምሉእ ንኢስዎ ንዝተማህረ ሰብ ናብቲ ቤተ ክርስቲያን ከይፅጋዕ፣ ፍልጠት ዘለዎ ሰብ ንኸይፅጋዕ ዝገበሮ 150,000፣ 100,000 ምኽፋል ግን ታበዮም ፅሕጂ ሓደ ተምሃራይ ቀሺ ቆሎ እናበልዐ ንባዕሉ ተማሂሩ 150,000 ተዝረክብ እንታይ ኢልዎ ዘይገድፎ ዋላ። እሞ ፅድቂ እኮ በዚ ዝገርም እዩ ታሪክ እዩ፣ ፍሉይ ታሪክ ኢና ንሰምዕ። ኸዚ እንታይ መስለካ፣ 100,000 ከፊልካ? 100,000 እሳ ተኒእሳ ወስኹልካ 150 ግዛዕ። ቀሺ ልክ ትኾን ገለ ድዩ ወይስ ቀሺ ትኾን ብድቁና ይኾን፣ ልክ ተገልግል? ስራሕ፣ ስራሕ። እ? ስራሕ፣ ስራሕ ልክ ትኣቱ። ብደሞዝ እዎ፣ ብደሞዝ ደሞዝተኛ ትኸፍል። ልክ ትኾን እዎ፣ ንዘለኣለም። ሰው ከፊልካ ትኣትዩ ነገር እኒኦ። እስኻ ሙስሊም ዲኻ ክርስቲያን ኢኻ? ኣነ ሃይማኖተይ ሻዕብያ እዩ። ናትካ ይሓይሽ ካብቲ ናትና ሃይማኖት ዝኒአ፣ ካብቲ ንሕና ሕጂ ንገብሮ ዘለና ሃይማኖት እቲ ናትካ ይሓይሽ። ሹም የብሉን፣ ሻዕብያ እዩ። ወዲ ሃይማኖት ሻዕብያ ከሎ ድዩ? በስመ ኣብ ወወልድ ወመንፈስ ቅዱስ። ሃይማኖት ዝገበርና ኣለና። እታ ሻዕብያስ ከም ሃይማኖት ኣዳፕት ዝገበርናዮ ሰባት ኣለና። እንታይ ዓይነት ክዳን ኢኹም ትኽደኑ? እዚ ከምዚ ናይ ደስ ዝበለና ናይ ኤርትራ ባህላዊ ክዳናት ንኽደን ማለት እዩ። ከም ሻዕብያ ንበሃል። ናትኩም ይሓይሽ በቃ። ናትኩም ከመይ እዩ? ክንደይ እዩ ዘእቱ? ናይ እዚኦም 150,000 እዩ፣ 100,000 እዩ። እቲ ሻዕብያ ዝበሃል ሃይማኖት እንታይ እዩ ዘእቱ እኒሄ ማለት እዩ? ኣይ፣ ማለት ናይ ሓውሲ ቀልዲ እውን ስለ ዝነበረ እቲ ዘረባ ንሕለፎ። ናብ ጉዳይ ሞገስ እስኪ ንስገር። ባሕርስ ናትና ኢና ምባል በፂሖም ኣለዉ። ሕጂ ባሕርና ድገበርና ገና ብባሌ ድዩ ብቦሌ ክንወስዶ ኢና ብሉካ ኣለዉ። ተረዲእካ ኣለኻ? ትሰማዓሉ ዶ? ኣብኡ እንታይ እዩ ትለጋ? ኣነ ክነግረካ ሰልጠነ፣ ምስ ህዝቢ ኢትዮጵያ እንዳተጣፋእና እንዳተባላዕና ካብ ድነብር ክነግረካ ሰልጠነ ማለት እዩ። ምንባር ዝበሃል ነገር ኣሎ። ሓደ ኮይና ተንነብር ምስ ኢትዮጵያ ንጥቀም ንረብሕ እምበር፣ ከምዚ ልክዕ ቪየትናም ሲ ተፈላልያ ነይራ፣ ሓደ ኮይና ሓያል ሃገር ኮይና፣ ጀርመን ተፈላልዮም ነይሮም ሓያል ሃገር ኮይና፣ ዩናይትድ፣ እዚኦም፣ ኢማራትስ እውን ፋሕ ዝበላ ሃገር ነይረን፣ ኣብ ሓደ መፅን ሓይሊ ረኺባ። ጣልያን ንባዕላ ቀደም እንድሕር ታሪክ ሪኢኻያ ዝተፈላለየት ሃገር ነይራ፣ ተጠርኒፋ ሓያል ሃገር ኮይና። ብዙሓት ሃገራት ከለዋ ፋሕ ኢለን ዝነበራ ኣብኡ እኮ ተጠርኒፈን። እቲ ህዝቢ ፋሕ ምባል ሲ ሓደ ህዝቢ፣ ሓደ ህዝቢ ኢትዮጵያን ህዝቢ ኤርትራን እኮ ሓደ ህዝቢ ኢና። እዚ ሓደ ህዝቢ ኢና። ወላ ሓንቲ ክትቀይሮ ኣይትኽእልን ኢኻ። ታሪክ ወላ ፈትሽ፣ ካብ ሰማያውያን ኩሻውያን ዝመፃና ሓደ ህዝቢ ኢና። ሓደ ቋንቋ፣ ሓደ ሕብሪ ዘለና ኩሉ ሓበሻ ኢና ንበሃል ኖ። እዚ ሓደ ህዝቢ ሲ እንታይ እዩ ዝገበረ እዩ? ብካርታ ብገለመለ ተፈላልዩ ዝነብር። ዲቕ ዝበለ አንድነት። እሺ። ከምዚኣ እንዳተዛረብካ ከመይ ጌርካ ንኢሳያስ ትቃወሞ ኣለኻ? ህዝቢ ኤርትራን ህዝቢ ኢትዮጵያ ከመይ ጌርካ ንኢሳያስ ትቃወሞ ኣለኻ? ኣነ ግን ኩልኹም ተቃወምቲ ዘለኹም፣ ደገፍቲ ዘለኹም ሓሳብኩም ሓቂ ክትኮን ከላ ሓደ ሓደ ግዜ እታ ሞገስ ዘውጋዕ ዘሎ እንታይ እያ ተረዲኣትኒ? እንታይ እያ ተረዲኣትኒ? ኤርትራ ዓዲ የላን፣ ኢትዮጵያ ናይ ባዕላ ዝኾነት ዓዲ ኣይኮነትን፣ ኤርትራ ናይ ባዕላ ዝኾነት ሉዓላዊ ዓዲ ኣይኮነትን፣ መዋሎ ኣይኮነን። እቲ ሓቂ ክሳብ ዝኾነ እዋን ሓደ ነርና፣ ህዝቢ ኢና፣ ሓደ ህዝቢ ኢና። እቲ ሓድነት ዝብል ቃል ድማ፣ እቲ ዕብየት ዝብል ቃል ድማ ክመጽእ እንድሕር ኮይኑ፣ ዕብየት ክበሃል እንተኮይኑ ስፍሓት፣ ትርብዒት ስኩዌር ሲ፣ ስኩዌር ትርብዒት ወይ ከዓ ብኪሎ ሜትራት ስፍሓት ናይቲ ዓዲ ክዕቀን ከሎ ሃፍቲ፣ ክዕቀን ከሎ ትሕዝቶ፣ ክዕቀን ከሎ ብኡ ሓይሊ፣ ክዕቀን ከሎ ዘይድፈር ባህላይ እንድሕር ኮይኑ ተመቃቂልካ ሓድነት ኣይጥንክርን። ሕጂ unity is power እናበልና ኢና እንዳጨራሕና ዓብይና ንሕና ማለት እዩ። ሓድነትስ ሓይሊ እዩ ኢና ንብል ዓብይና። ካብኡ ግን እንታይ ዝበሃል ድማ መፂኡ ድሕሪ ዝተወሰነ እዋን ማለት እዩ። ውድብ እውን ንኣብነት ውድብ ህወሓት እውን ኣብ ትግራይ ዝዘርኣትልና ፖለቲካ ኣሎ። ንኣብነት ክንመሃር ከለና ወይ ገለ ስኢሉ ቀስ እናበለ ሰረፀና፣ ሓድነት፣ ሓይልታት ሓድነት ዝበሃሉ ወይ ከዓ ኣድሃርያን ወይ ከዓ ናይ ቀደም ዝበሃሉ ሓይልታት ሓድነት ዘይኮኑ ክበሃሉ ዘለዎምስ፣ በቃ እንታይ እሞ ይኽብለኩም፣ ከምዚ ናይ ቀደም ዓይነት ኣተሓሳስባ እዩ ሓድነት፣ ኣንድነታውያን እዩ ዝበሃል ብኣምሓርኛ ማለት እዩ። በቲ ሓደ ወገን ግን ክብለካ ከሎ unity is power ዝብል ቃል ድማ ኣልዒሉ ድማ ይጭርሐልካ ኣብቲ ቤት ትምህርቲ ማለት እዩ። እቲ ሞገስ ዝዛረቦ ዘሎ ብመሰረቱ ጥፍኣት ኣይኮነን፣ ግን ኣይንኽእሎን። ኣይንኽእሎን ክበሃል ከሎ ኮምፓቲብል ዲና ሓደ ክንኮን ከለና፣ ሕጂ ንሕና ህዝብታት ኣለና፣ ትግራይ ኣላ፣ ምስ ኤርትራ ዘሎ ኣተሓሳስባ ኣሎ፣ ምስ ኢትዮጵያ ዘሎ ኣተሓሳስባ ኣሎ። እቲ ኣተሓሳስባታትና ሲ ኮምፓቲብል ድዩ? ኮምፓቲብል ማለት እንታይ ማለት እዩ? ነንባዕሉ ዝጠዓዓም ድዩ? ዝወሃሃድ ድዩ? ከም ሓሳብ እቲ ሓደ ናይቲ ሓደ ተቐቢሉ ተኸባቢሩ ዝኸይድ ድዩ? ኣብ ማእኸል እኮ ምንዓቕ ተልዩ ኣሽምባይ ዶ ሃገራት ነይረን ሓደ ክኾና ሓዳር እውን ኣይግበርን። ሰበይትኻ ንስኻ ንእሽለይ ምንዓቕ ዘለኩም እንተኮይኑ፣ "እይ፣ ክላእ ሰብኣየ፣ እይ፣ ሰበይቲ ድያ?" ገለ እንዳበልካ ሓዳር ከቢድ ነገር እዩ። ምክብባር እዩ ሰንሱን መጀመርያ ግዜ ናይ ዝኾነ ጉዳይ ማለት እዩ። ተኽብሮ የኽብረካ። ምክብባር ሲ ናይ ብሓቂ እዚ ዋይ ብሓንሳብ ተንኾን ነርና ዝበሃል ናይ ምድልላይ ጉዳይ ሳለና ዶ ኩላህና? የለን። ንሕና ኢና ንደልዮም። ኣነ ግርም እዩ ዝብለኒ ንሕና ተጋሩ ኣለና ሓቂ ኢለ ንኣብነት ንኤርትራውያን እውን ንሕና ንደልዮም ኣጸቢቕና። ንኢትዮጵያውያን እውንስ ንሕና ነኽብሮም ንደልዮም። ይገርመኩም። ክልተ ግዜ ሰለስተ ግዜ ከዲዖም ኣብ ልዕሌና ዝኾነ ነገር ይገብሩ፣ ዝኾነ ነገር ይውድኡ፣ ዝኾነ ነገር እንትፍጠር እንተሎ ንሕና ኢና ንደልዮም። እቲ ናትና ህዝቢ ብኣንጻሩ በተሓሳስብኡ ብዝተወሰነ መጠን ኣመሓይሸሎ ማለት እዩ። ኣነ ይርድእ፣ በቃ እዚ ንባዕለይ ከመጉስ ዘይኮንኩ ንደሊ ምድላይካ ዝጽላእ ኣይኮነን። ምክንያቱ ንኻልኦት ሰባት ምድላይና፣ ብሕውነት ምድላይና፣ ብፍቕሪ ምድላይና ዝጽላእ ባህሪና ኣይኮነን። ክምጎስ ዘለዎ ክንተሓጓጎሰሉ ዘለና ባህሪና እዩ ማለት እዩ። ስለዚ ጉዳይ እዚኣ ንኽሪኦ ከለኹ ብጣዕሚ እየ ዝግረም። ከም ህዝብታት ንባዕልትና ሲ ዘለና ጸገምን ዘለና ክፍትሽ ከለኹ ማለት እዩ፣ ናይ ውሽጥና ጸገም ክፍትሽ ከለኹ ንሕና እንታይ ጸገም ዘለና ክብል ከለኹ ኣብቲ ምድላይ ንሰባት ንደሊ ኢና። ሕውነት እውን ንደለይቲ ሕውነት ኢና ዘለና። ስለዚ እዞም ካልኦት እውን ከምኡ ክደላለዩ ኣለዎም። እታ ዝተወሰነ ትዕቢት ዘላ ነጊሮም እዮም። ሓደ ሓደ እውን ኣሚኖም ኣለዉ ብኣውርኡ ካብ ወገን ኤርትራ ማለት እዩ። ዝተወሰነት ንእሽተይ እዛ ጣልያን ስኽዕ ቢልዋ ዝኸደ ትዕቢት ኣላ ይብሉኒ። ኣላ እያ፣ ከምኡታት ኣለዋ እየን። ኣብ ማዕበል እውን ትረአ እያ። ጎረቤታችን፣ ደቂ ሓንቲ ብዕራይ ወዘተ እንዳበለ ነዚ ናይ ትግራይ ዘሎ ማንነት ወይ ከዓ መንነት ኣነ እንታዋ እየ ዝብል ብቃል ብቋንቋ ትግርኛ ነቲ ናትና ዘሎ መልክዕ ነቲ ናትና ዘሎ ምስሊ ይንዕቆ ነገር እዩ ነይሩ፣ የስተዋሕዶ እዩ ነይሩ። እቲ ሞገስ ዝብሎ ዘሎ ዘጽልእ ቃል ኣይኮነን፣ ትኽክለኛ ቃል እዩ። ሓሳብ ንዘለዎ እዩ ግን፣ ምክንያቱ ኣኻእሎ ንዘለዎ፣ ቶለራንስ ንዘለዎ፣ ሰፊሕ ናይ ትዕግስቲ ዓቕሚ ንዘለዎ እምበር ነዞም ብጣዕሚ ጸቢብና ክንዓቢ ኢና ዝብሉ ትግራይ ኣክሱም በይና እንተትኸውን ዋላ ትግራይ ሽረ በይና እንተትኸውን እውን ትኸውን እያ ኢሎም ዝዛረቡ ንዕኦም ኣይርድኦምን እዚ ጉዳይ እዚ። ምክንያቱ ሕማም ርእሲ እዩ፣ ጸገም እዩ። እዚ ድማ ምውሃድ የድሊ፣ ብሓሳባት የድሊ፣ ምጥዓም ምስምዕማዕ የድሊ። ተዋሂድና ዶ ይነበርናን ገለ ዝበሃል ጉዳይ ኣሎ። እሱ እውን ምስ ብዙሕ ጸገማት እዩ ነይሩ። ናይ ብሓቂ ክንዛረብ እንድሕር ኮይና እቲ ውህደት ሳክሰስፉል ኣይከደን ነይሩ ማለት እዩ። ሕጂ ናብ ኣንድነት ወይ ከምዚ እንዲ ኢሳያስ ብኣውሩ ከምኡ ኢሉ ዝሓስብ ዘሎ ዝረኣዮ እንዶ ይሕሱ ዶ የለን? ኢትዮጵያን ረኺብዎ ዘሎ ዕድል ቀሊል ነገር ኣይኮነን። ንቐልዓለም ንዑ ከሐጉሶ ኢለ ወይ ንዘረባ ክጥዕመኒ ምእንቲ ኢለ ዝብሎ ዘይኮነ። ኢሳያስ ዝሰርሖ ዘሎ ኣንድነት እዩ። ኤርትራን ኢትዮጵያን ኣንድነት ብሓደ ክነብራ። እስኻ ትምነዮ ዘለኻ ኣንድነት እዩ። ከምዚ ትምነ ተኾንካስ ኣተሓሳስባኻን ኣተሓሳስባ ኢሳያስን ሓደ እዩ። ኦብቪየስሊ ማዕበል ንባዕሉ ኣንድነታዊ ኣተሓሳስባ እዩ ዘለዎ ማለት ከይትጋገዩ ጎረቤታችን ወዘተ ገለ ዝብሎ እቲ መልእኽትታት ናብ ኣምሓርኛ ዝዛረቡ እቶም በዓል ወዲ ጣባ ገለ ትንእሽለይ ጥብሲ ቁርጢ በሊዕና ኢና ኢሎም ዝሓስቡ ኩሎም ኣካላት ከምዚ ዓይነት ንምግቢ እንትኾን እንተሎ ናይ ኤፍሬም ሙዚቃ ሰሚዕና ነርና ባቦ እዚ ዓቢና ዝብሉ እዚኦም ኩሎም ንምግቢ ንናብራ ፍትሒ ኢልካ ንምንባር ገለ እንትኾን እንተሎ ንኣዲስ ኣበባ ይፈትዎ እዮም። ምንም እዚ ዘጠራጥር ነገር የብሉ ማለት እዩ። ዋላ እቶም ናትና ሰበ ስልጣን እኳ ናቶም ብስሩ ድሓን ክበኣሱ ክተሓማመዩ ከለዎም ሰበይትካ ዝነበረት ከምዚ ጌራ እከለ ዝመንጠለካ ገለ እኮ ክበሃል ጀመሩ እንዲዮም። ብቀዳማይ ጀሚሮም እኮ ነይሮም ማለት ንእሽለይ ኣይፈለጥናን እምበር እከለ ናይ እከለ እኮ ነይራ፣ እከለ ናይ እከለ ነይራ ማለት እዩ። ኣሎ ሕፅያት ኣለዎ ኣብኡ ማለት እዩ። ናይ 70 ዓመት መባሊቲ ፍቕሪ ማለት እዩ። ሕጂ እዚ ከምዚ ዓይነት ኣተሓሳስባ ካበይ ዝመንጨወ እዩ ማለት ትደናገፅ ዲኻ ዘለኻ ምስ ኢትዮጵያውነት ወዘተ ዝበሃል ሓሳብ ገለ ተኾይኑ ካብ ምፅባብ ምስፋሕ እዩ ዝበልፅ። እቲ ሓቂ ንሱ ስለ ዝኾነ ካብ ምፅባብ ምስፋሕ እዩ ዝበልፅ። እንድሕር ዘይተሰማማዕ ኮይንካ ግን ምፅባብ እዩ ዝበልፅ። በቃ ሓፂር መንገዲ እዩ። ካብ ምፍታሕ ሓዳር እዩ ዝበልፅ። ዘይተሰማማዕ እንተኮይንካ ኣብቲ ገዛ ግን ምፍታሕ እዩ ዝበልፅ። እዛ ሲ እዚኣ ደይኮነት እያ እታ ኖርማል እታ ኩሉ ሰብ ክዛረበላ ዘለዎ ቃል። ነዛ ጉዳይ እዚኣ ተኮይና እንታይ እዩ ንሕና ንጠዓዓም ሰባት እንድሕር ደኣ ኮይና ንምንታይ ኢና ኣብ ስደት ጥራሕ ንመቻቸው? ኣብ ስደት ጥራሕ ንመርዓዖ? ስድራኻ ኣምፂኻ በዚ በኣዲስ ኣበባ ክትሪኦም እንድሕር ደኣ ዘይፅግመካ ኣሎ ኮይኑ እሞ ርኢኻዮም ትኸድ ተለኻ ኮይንካ ብካሊእ ኣበሃላ ምንም ንዓኻሲ ዝተዛረበካ ሰብ የለን፣ ዝዛረበካ ሰብ የለን ማለት እዩ። ስለዚ እዚ ነገር እዚ ድማ ከም ፅቡቕ ርኢኻዮ ኢኻ ክተመጉሶ ዘለካ እምበር ሱቕ ኢልካ ጥቕሚ ጥቕሚ እንትኾን እንተሎ ሃንዛለ ሃንዙ ለዓየ፣ ሃንዛለ ሃንዙ ለመረሻየ፣ ዕጣን ለዕጣኑ ለዓየ በሉ ቀሺ ይበሃል። ህውኽ ኣቢለንኦም ዘን ኣንስቲ ሲ ዘይዓጥን ቀሺ እንዳቆረሰ እንዳበልዐ ረቢሽዎም ማለት እዩ። ስለዚ ንህዝቢ ኤርትራ ክትጣመቀሉ፣ I mean፣ ክትማጎተሉ ብቕዓት ዝበሃል የብልካን። ቢኮዝ ንስኻ ኣንድነታዊ ኢኻ ትብሉ ነዚ። ሕጂ ነዚ ኩሉ ዝገብሮ ይፈርስ ማለት እዩ። እዚኣ ታሪክ እያ ንባዕላ። ሕማም ኣለዎ። ካልኣይ ከ ነዚኦም ብዛዕባ ብርጌድ፣ እቶም ናይ ብርጌድ ንሓመዱ እዚ ንዓና ይውክል ኢልኩም ስወግዎ። ቢካዝ ነቲ ዝገብርዎ ዘለዉ ሃላኺ እዩ። እንታይ ዘቃልስ ደኣ ኣለካ ኢሉ ሓተካ ኣለዎ ማዕበል ሓውና። ማዕበል ዝሕሸሉ ግዜ ጉድ ርኢና። ሰልጠነ እውን ሓቲትካ ነይሩ እዩ። ኢሳያስ ኣንድነት ኮላ ሓሳቡሲ ንምንታይ ንህዝቢ ኤርትራ ሓቢእሉ ኢልካ። ህዝቢ ኤርትራ ኣብ ትሕቲ ዝኾነ ይኹን ኩነታት ክቕበሎ ስለ ዘይክእል። እዞም ጉጅለ 15 እዚ ኩሉ ሰብ ተኣሲሩ ዘሎ ህዝቢ ኤርትራ ናብ ምጽናትን ኣብ ፈቐዶ ዓለም ፋሕፋሕ ንኽብል ዝተፈርደሉ ምኽንያት፣ እዛ ሓሳብ እዚኣ ክቕበላ ስለ ዘይክእል፣ ከምዚ ስለ ዝፈልጥ፣ እቶም ዘይቅበልዋ ኣሲርዎም፣ ህዝቢ ኸኣ ፋሕፋሕ ኣቢልዎ ማለት እዩ። እታ ዓላማ እሳ እያ። እዚ ስለ ዘይተረደእካ ድዩ? ሕጂ ብተዘዋዋሪ መንገዲ ነቶም ዝተኣስሩ እንኳዕ ተኣስሩ ኢኻ ትብል ዘለኻ። እንታይ ዘቃልስ ኣለካ ድሕር ከምዚ ዓይነት ሓሳብ ሃልይካ ደኣ እሞ? ጽቡቕ ሓሳብ። ማለት ሞገስ እኮ ብመሰረቱ ንስኻትኩም ዘይተረዳእኹማ ይመስለኒ። ሕጂ ሞገስሲ ክርድኦ ዘለኒ ብብዙሕ መንገዲ እየ ክርድኦ ዝፍትን። ፖለቲካዊ ኣተሓሳስብኡ ቅድሚ ሕጂ እውን ተዛሪቡሉ እዩ። ካብ ሃይማኖታዊ ኣተሓሳስብኡ ይብገስ። ሃይማኖታዊ ኣተሓሳስብኡ ድማ ኣለዎ ብተመሳሳሊ። ምክንያቱ ሞገስ ዝስዕቦ ሃይማኖት ንባዕሉ ኣብ ኤርትራ ኤክሰርሳይስ ምግባር ዝተኸልከለ እዩ፣ ወይ ከዓ ነፃነት እምነት የብሉን፣ ነፃነት ሃይማኖት የብሉን ንኣብነት ሞገስ። ስለዚ ብሃይማኖት ኣቢሉ ኣትሊስት ምስ ኢትዮጵያውያን ይሰማማዕ እዩ ዘሎ ማለት እዩ። እዛ ጉዳይ እዚኣ እውንስ ንድሓር ኣላቶ ማለት እዩ፣ ንድሓር ትገብሮ። ኣብ መዓኮርያ ቁስሊ ዘለዎ ከልብስ ከም ልቡ ነይነብሕ ይብሉ ወለዲ፣ ሓቀይ ዶ? እታ ጉዳይ እዚኣ ድማ ተተሓሳስቦ እያ፣ ብቕኑዕ ዓይኒ ኢና ንሪኣ ማለት እዩ። ስለዚ ንበል እሞ እሺ ድሓን፣ ንሱ ንኣብነት ምስ ኢትዮጵያውያን ተባኢሰ እየ በለ፣ እቲ ሒዝዎ ዘሎ ሃይማኖት ኣብ ዝኾነ ዓዲ ከይዱ ከምልኾ ዝኽእል ምስቶም ዝመስልዎን ከምኡ ዝኣመሰሉን ሓበሻ ኣብ ኢትዮጵያ እዩ። ከምዚ ኢሉ ተተዛረበ ዳብል ቻንስ እዩ ንዕኡ። ንስኻትኩም ግን ሕጂ ንኣብነት ንሱ እኳስ ሓደ መፍትሒ ኣቕሪቡ ኣሎ ማለት ሓቢርና ኣነ እውን ተይተጎዳእኹ ዝብል። ገለገሊኹም ዝኒኹም ንኣብነት ሕጂ ደለይቲ ፍትሒ ናይ ሞገስ ሃይማኖት ኣብ ኤርትራ ጴንጤ ምዃን ዘይከኣል እንድሕር ኮይኑስ ኣብ ምንታይ እዩ ቤተ ክርስቲያን ቸርች ሰሪሑ ዝነብር? ሕጂ ደላይ ፍትሒ ይብለካ ሓደ ሰብ፣ ንፍትሒ ካብ ሰማይ ከይደ ብነብሪ ጎየ ከምዚ በቃ የምፃእ እየ ይብለካ። ወደ ኣበይ እዩ ከምፃእ? ሕጂ ኣበይ ኢኹም ትራኸቡ? እታ ፍትሒ ናይ ሞገስ ሲ ኣብ ምንታይ ኢኹም ተውህብዎ ነይርኩም ንሞገስ? ዶስ ንስኻትኩም እውን ከምኡ ምስ ኣተኹም ከም ተኣሲርዎም ዘሎ ክትኣስርዎ ኢኹም ንሞገስ? ሞገስ ዝገብራ ዘሎ ንሳ እዩ ዝገብር ዘሎ። ምክንያቱ ላይቭ ይሪኦ እንደ ብዙሕ ግዜ በዚኣ እዩ ዝደናገፅ ዘሎ ማለት እዩ። ንተዓረቕ እሞ ሰፊሕ ይኹነልና፣ ኣነ እውን እቲ ነፃነት እምነተይ ኤክሰርሳይዝ ገብሮ ኣብ ካሊእ ዓዲ ከይደ እዩ። ኣይ ኖ ኖ፣ ነፃ ዝኾነት ዓዲ፣ ገለልተኛ ዝኾነት ዓዲ፣ ካብ ዝኾነ ይኹን ኢንተርፌረንስ ነፃ ዝኾነት ዓዲ፣ ናይ ኩሉ ሰብ መሰል ተኽብር ኢና ክንሃንፅ ዘለና። ናትካ እውን ግን ኣብዚኣ ከነስዕባ ኢና ብሃይማኖት ብገለ ምርዳእ ዘይብላ ተይኮነትስ፣ ማለት ምርዳእ ዘይብላ ዘይኮነት ዘለዋ ናትካ እውን ኣኽቢርና ኢና ንነብር ትብልዎ ተኮይንኩም፣ እታ ፕሮሚስኩም ሕጂ ካብ ሕጂ ኢኹም ትህብዎ ናይ ብሓቂ ማለት እዩ። ኣለ እዩ። ኣነ ሕጂ ይገርመኒ እዩ። ካልኦትኩም ክሪአኩም ከለኹ፣ መብዛሕትኹም ሲ ማለት ትሓልፍዎ ኢኹም፣ ሸለል ትብልዎ። እዚ ከም ማንዳቶሪ መሲሉ ዘይስማዓኩም ሰባት እውን ስለ ዘለኹም፣ እዚ ከዓ ከምቲ ቤዚክ ዝበሃል ካብ ምግቢ ፅላል ገለ ቀፂሉ እኮ ኣብ መን ኢኻ ትፅጋዕ፣ መን ኢኻ ትኣምን እዩ። ምግቢ ደኣ ምግቢ እንድዩ። ተሞትካ እኳ ሕጂስ ጠሚዎ ሞይቱ ካብ ዝበሃል ንፈጣሪኡ ሞይቱ እዩ ዝሓይሽ ሰብ ዝመርፅ። ንዕዉር ክመርሖ ኣይክእልን እዩ። ኣብ ደንበ ተቃውሞ ግን ንመጀመርያ ግዜ ኣብ ታሪኽ ዓለም ዕዉር ንዕዉር መሪሕዎ ተታሒዞም ከ ትግራይ ኣትዮም። ድሕሪ ትግራይ ከ ተመንጢሎም ኣብ መወዳእታ ኣብ ጉድጓድ ተደቕዲቖም። ለኪሞምና ኢለኩሞም። ንሕና ዳ ዓዲ እትውና በልና እምበር መፃወቲ ገብሩና ደይበልና። ዓደይ ዓደይ ብኩሉ ካብ ኩሉ ኣኽ ካብ ደንበ ተቃውሞ ተስፋ ምግባር ካብ ኣርሰናል ተስፋ ምግባር ይሓይሽ። ደቂ ኣርሰናል ሲ ደገፍቲ ኣርሰናል ካልእ እትረፍሲ ሓንቲ መዓልቲ እኮ ትሕጎሱ። ኣትሊስት ኣርሰናል ዋንጫ ትወስድ ሓንቲ መዓልቲ እኳ ትሕጎሱ። ደንበ ተቃውሞ ኣየሐጉስ እንታይ ክትብሎ ትኽእል? ደንበ ተቃውሞ ተቃዋማችን ኣብ ጻዕዳ ሸሓኒ ገይሮም እሺ። እቲ ናቶም ድሌት ዝነግርዎም ዘለዉ እኮ this is what we want ይብሎም ኣለዉ። ስለዚ ምስኦም ኮይና ኤርትራ ለውጢ ክነምፅእ ንኽእል ኢና። ስማዕ፣ ስታሊን፣ ካብ ወራር፣ ካብ ዓመፅ ዝኸፍእ ዘይፖለቲካዊ ወስታ የለን። ብግብሪ ንስኻ ትፈልጦ ኢኻ። እዚ ኩሉ ሕጂ ትግራይ ዝኸየድ ዘሎ ኩሉ ጣሽም ማለት እዩ። እዚኦም ህድና ዘይብሎም፣ ሰብኣውነት ዘይብሎም ሰባት እዮም። እቲ ፕሮስፐሪቲ ጋስፕል ዝበሃል ንሱ ተኣሽሙ ዝገብሮም፣ ብዛዕባ ናይ ሰብ ስቃይ ዘየገድሶም ሰባት እዮም ኣብ ተኣሽሙ ዘለዉ። ለት ኣሎን ግደፎ። እዚ ሕጂ መሬትካ ኣሕሊፍካ ክትህብ ገለ ሲ ግደፎ እሞ ንኻልእ ሲ ከይዶም እውን ሲ ከዕንዎ ክገብርዎ ዝኽእሉ ነገራት ሲ ርዱእ እዩ ማለት እዩ። ስለዚ ሲ ሕጂ እዞም ሰባት እዚኦም ብፖለቲካ ከምዚ ኢሳያስ ዝተኸደዶ ካልእ ገለ ካልእ ዘይኮነ ሲ ብግብሪ ኣብ ርእሲ ህዝቢ ኤርትራ ጀኖሳይድ እዮም ዝእውጁ ዘለዉ። ፕራይም ሚኒስተር እወ፣ እዘን ክልተ ሓሳባት እንታይ እየን? ሜሮን ደላይ ፍትሒ ኣይኮነን። እዞም ኣቦ ከዓ ከምኡ ተመሳሰልቲ ንፕሮስፐሪቲ ፓርቲ ሓጊዞም፣ ነዚ ጎስፔል፣ ፕሮስፐሪቲ ጎስፔል ዝበሃል ወዘተ ሓጊዞም እዮም ዝመፁ ዘለዉ፣ ጀኖሳይድ እዮም ዝፍፅሙልና ዘለዉ ዝብል እዩ እቲ ናቶም ክሲ ማለት እዩ። ናይዚ ሓውና ክሲ እውን ከምኡ ተመሳሳሊ። እቲ ክስታት እዚ እቲ ካሊእ ሰብ ማለት ከምዚ ዓይነት ቃል ክዛረብ ከሎ እኮ ስቕ ኢሎም እዮም ዝፀንሑ መብዛሕትኡ ግዜ ማለት እዩ። ነዚኦም ከምዚ ናይ ደንበ ተቃውሞ ዝበሃል ነገር ብጠቕላሉ እሲ ናይ ምቅዋም ከይዲ ኢሳያስ ፍትሓዊ እዩ ኢሎም ኣሚኖም ፀኒሖም ደቂሶም ዝኩለይ እንትግበር ተሎ ኣብ መሬት የለውን። 1 ሚልዮን ሰብ ተሰዲዱ፣ ልዕሊ 2 ሚልዮን ሰብ ተሰዲዱ ክበሃል ከሎስ እዚ እኮ ሰላሕታዊ ጀኖሳይድ እኮ። እዚ ሕጂ ሲ እንታይ ኮይኑ እዩ ዘይርድኦም ነዞም ሰባት? ኮነ ኢሎም እንዲዮም ዓንቂፆም ድሓን ግደፍዎ እንዶ ግደፍዎ፣ እቲ ፍትሒ ወዲ ፍትሒ ዝበሃል ስለ ዝፈለጥዎ ስለ ዝጎሰይዎ እዮም፣ ክጎስይዎ እውን ስለ ዝደለዩ እዮም። ብመሰረቱ ግን እቲ ዝተሰሓትዎ ስሕተት ደጊሞም ደጋጊሞም ንባዕላቶም ኣይርድኦምን፣ ኣብ ካልኦት ትኾን እንተሎ ግን መስትያት ኮይኑ ግልፅ ኢሉ ስለ ዘንፀባርቐሎም ዘሎ ከምዚ ይዛርቦም። ሜሮን ደላይ ፍትሒ ኣይኮን፣ ነዛ ደለይቲ ፍትሒ ለውጢ ክነምፅእ ዘይከኣልና ዝብል። ሜሮን ደጋፊ እዩ፣ ደጋፊ እዩ። ደጋፊ ኮይኑ ግን ከም ደላይ ፍትሒ ወይ ከዓ ከም ተቃዋሚ፣ ደላይ ፍትሒ እውን ኣይኮነን። ፍትሒ ዝደሊ ፍትሓዊ እዩ። ስለዚ ከም ደላይ ፍትሒ ኮይኑ ዝዋሳእ ደጋፊ እዩ። ተቃዋሚ መሲሉ ዝዋሳእ ደጋፊ እዩ። ናይ ሜሮን ጉዳይ ከምኡ እዩ ኣክት ዝገብር፣ ዋላ ከምኡ እዩ ዝሰርሕ ክትሪኦ ከለኻ ማለት እዩ። ዘይኮነ ስለ ንሓንሳብ ኮነ ኢሉ ናይ ኣርሴናል ጉዳይ ኣብዚ ሲሪየስ ኣይኮነን። ኣርሴናል ኩዕሶ እዩ። ለብዘበን ተስዒሮም ንዓመታዊ ዋንጫ ይወስዱ። እቲ ሒዝካያ ዘላ፣ እቲ ዝዛረበሉ ዘሎ ምስቲ ኣርሴናል ኣተሓሒዝዎ ዘሎ ግን ኣብ ህይወትን ኣብ ናብራን ሰባት ማተር ክገብር ዝኽእል ዓብዪ ኢሹ እዩ ማለት እዩ። ኣብዚ ጉዳይ እዚ ፈሊጡ ላዕልን ታሕትን ገለገለ እናበለ ናይ ምድሃል ስራሕቲ ከምኡታት ናይ ምስራሕ እንድዩ። ዋትኤቨር ግን ዘ ኬዝ ኣብ ትግራይ ዘሎ ጉዳይ እውን ተመንጢልኩም ትብለካዮ እቲ ቅድሚ ሕጂ ኣነ ዝተዛረብኩሉ እዩ። ነቶም ብርጌድ ንሓመዱ ንኽንምንጥል እቲ ዛዕባ ፅምዶ ኢልና ንመስርቶ ዝበልዎ ተሃንዲዶም ተጓዮም ሃረባ ሃረባ ኢሎም ከምዚ ኣሻይና ነጋዳይ ዝበሃል ማለት እዩ፣ ገይሮሞ ብሽኮላ ዝኣተዎ ጉዳይ እምበር ተሓሲቡ ኣይኮነን። እቲ ሓሳብ ሲ ብኣውርኡ ናይ ምምንጣል ሓሳብ ጌርና ናብዚ ኣቲና ንኽንመፅእ ዝብል እምበር እቲ ዕርቂ ውሽጣዊ ድልየት፣ ውሽጣዊ ባህግን ትምኒትን ዝሓዘ ኣይኮነን ዝበልኩሉ ምኽንያት ብከምዚኦም ዝበሉ ሰባት እናፀንሐ፣ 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 እናፈሸለ፣ ሓሶት ሓሶት እያ። ሓቂ ክትከውን ኣይትኽእልን። ኣብ ሚዛን እኮ ትመዝን ትኽእል እያ ዝኾነ ግዜ። ሓሰውቲ ሰባት እንዳበሉ እንዳደገፉ እንዳወቕዑ ማለት እዩ። ዳሕራይ ግን እንዳኸደት እንዳኸደት እያ ትኸድ። ትወፅእ እያ፣ ግልፂ እያ ትኸውን። ናይ ዓዲ ዝሾሞ ሹመት ልክዕ ከም ሙሉ ነጋን ከም ኣብርሃም በላይ እዩ። እዚ ውረድ እንትበሃል እንተሎ ከይዱ ንኣብይ ጠይቑ። ሳይ እዩ። ህወሓት ኣውሪዱ። መን እዩ ዘውርደኒ ኢሉ ሰሚዕኹሞ እኮ ኢኹም ብሚድያ ተገቲሩ። ዕልዋ መንግስቲ ኢልዎ። ዕልዋ መንግስቲ ኢልዎ። ነቲ ብድምፂ ዝተደየቦስ ንዓውረድ ብድምፅስ ዕልዋ መንግስቲ ኢልዎ። ተደሊኹም ከይድኩም ንኣብይ ከይድኩም ተዘራረቡ። ናይ ወይዘሮ ፈትለወርቅ ገብረ እግዚኣብሄር ድርሳና፣ ታሪኻ፣ ገድላ፣ ወንጀላ፣ ሃይማኖታ፣ ኩሉ ነገራ፣ ሕገ መንግስታ፣ ሕጊ ኣምላኻ፣ ሕጊ ሰባ ስልጣን እዩ። ኣብቲ ኣኼባ ካብዚ ወፃኢ ትዛረበሉ ነገር የለን። ኣብይን ኣይወርድን ኢሉ፣ እታ ወንበር ንሕና ክንውረድ ኢልናዮ፣ ክንሕዛ ኢና ኣይትሕዝዋን እዩልና እኮ፣ እቲ ህዝቢ በቃ የጣቕዕ ንሳ እያ ስርሑ። ኣረ በስመ ኣብ። እዚኣ ሰለስተ መዓልቲ፣ ኣርባዕተ መዓልቲ ተኣኪቦምላ እንታይ እታ ወንበር። ኣነ ግን ምድጃ እንተተቐያየረ ለውጢ ኣየምፅን፣ ፀብሒ ኣየጥዕምን እዩ ዋላ ሓንቲ። እቲ ምድጃ እዩ ሓሚሙ ወይ ከዓ እቲ ቅመም የለን። በቃ ተዋላሽ እዩ። ከምኡ እኮ ተባሂሉ እዩ። ክልተ ሰሙን ሃቡና፣ ድሕሪ ወርሒ ክትርእይዋ ኢኹም ለውጢ ኢሉ ነይሩ። ግን ወርሒ ሃቡን ኢሉ ነይሩ ጌታቸው ረዳ። ሓቂ ሓደ ዓመት ለካ ኮይንዎ ወርሒ ኢሉ ነይሩ። 11 ወርሒ ግን ማክሲማም ከይዱ ኣይተ ጌታቸው። ነቲ ዝበሎ ትኽክል ንክኸውንን ዘይክኸውንን 11 ወርሒ ሕልፊ ወሲድና። ሽዑ እውን ጀሚሮም ነይሮም። ኣነ ብጣዕሚ ዘገርመኒ ታሪክ እዚን ወዲ እዚን እዩ። ነቲ ስልጣን ክሳብ ክንዲ ፃምእ ድዩ ዘለኪ ጓል እምበይቲ ዓይነይ? ይኣኽለክ እንዶ? እንታይ እዩ ጉዱ? ካሊእ እንዶ ውግዕዮም ነቶም መናእሰይ እኮ ካሊእ ክውጋዕ እኮ ይኽእል እዩ። ከምዚ ጌርና እቲ መንግስቲ ምስ ኣሰጋገርና ድማ ናብ ከምዚ ዓይነት ለውጢ ክንሰግር ኣቂድና ኣለና። ኮይኑ ሕጂ እታ ስልጣንን እታ ስልጣንን ርግፀኛ እየ እዛ ስልጣን እዚኣ ይብለኩም። ይውሰድዋ፣ እቲ ካሊእ ሓዛ፣ እቲ ካሊእ ሓዛ፣ ብዘይ ናይ ህዝብን ናይ መንእሰይን ኮንሰንት ወይ ከዓ ድልየት ዝገብርዋ ጉዳይ እንድሕር ኣላ ንርኢ። በለ ዕውር ይብሉ ወለድና ንርኢ። ዕውር እስኩ ሓደ መዓልቲ ክርኢ ይኽእል እዩ። ከምዚ ሓደ መዓልቲ ዋንጫ ክትወስዱ ትኽእሉ ኢኹም ዘለና ናይ ሜሮ እንተኮይኑ ትዘረቕ ንርኢ እስኪ። እዚ ጉዳይ እዚ እኮ ናይ ህዝቢ ትግራይ ፍቓድ ዘየብሉ ስለ ዝኾነን ዝተዛረበኩም እቲ መንእሰይ እቲ ዋና ወሳኒ ሓይሊ ወናኒ ናይቲ ፖለቲካዊ ስልጣን እቲ ኮር ሓይሊ ኣይንደልየካን ኢልኩም ስለ ዘባረርኩሞ እዩ። ርኢኹሞ ምውራድኩም ጀሚርኩም ኣለኹም። ሰበስልጣናት ኢትዮጵያ ናብ ዝተፈላለዩ ውርድ ውርድ ዝበሉ ሚድያታት ናይ ህፃውንቲ ቆልዑ ዝመስሉ ሚድያታት ወሪዶም ክሳብ ክንዲ ዝኣክል ነቲ መንእሰይ ናይ ምቅርራብ ናይ ምርድዳእ ንዓቕረብ ድሓን ፀገም የብሉን ዝብሉ ወግዕታት ናብ ናይ ቴክኖሎጂ ሳይታት ናብ ናይ ቲክቶከራት ክወርዱ ከለዉ መራሕቲ ትግራይ ግን ነቲ ምስኦም ኮይኑ ዝሰርሕ ነቲ ዓዲ ዝሰርሕ ሰብ ብምልኡ ናይ ምጉናይ ናይ ምእሳር ንሱ እውን ብዓቕሙ ዘጥረዮ እዩ። ዝደገፉና ሕጂ ኣብዚ ኮይነ ኣነ ይዛረብ ኣለኹ፣ ሓቀይ ዶ ይዛረብ ኣለኹ? ዝሓገዘኒ ኣካል የለን። በቃ ዋላ ሓንቲ 10 ሳንቲም፣ 10 ሳንቲም ዝሓገዘኒ ኣካል የለን። ክሕገዝ ይግባኣኒ ነይሩ፣ ኦፍኮርስ ክሕገዝ ይግባኣኒ ነይሩ። የንቅሕ እንደ ዘለኹ ማሕበረሰብ መምህር እኮ እየ እኒኹ ኣነ በቲ ሓደ ወገን በቲ ዘይተረድኦ ዝተባህለ ንኸረድእ ዝተረድአኒ ይፍትን ኣለኹ፣ ሓቀይ ዶ? ስለዚ ምፍታነይ ዘይተረፈ ከምቶም ካልኦት ናይ ትዕቢት ቃል ክወስድ ስለ ዘይደለኹ እየ እምበር ካብቶም ሓደ ሓደ ዝዛረብዎ ዘሎ ዘረባ ከዓ ኣዝዩ ረዚን ዝኾነ መልእኽቲ እውን ዘመሓላልፈሉ ታይም ክህሉ ይኽእል እዩ። የመሓላልፍ ከኣል ስለ ዘለኹ ማለት እዩ። ግን ግደፍዎ እሞ ደሓን ደጊፎም ንዓና ንመንእሰይ ኢምፓወር ገይሮም ንኸሳትፉና ሲ እቲ ክንዛረብ ከለና እቲ ከምዚ ኢሉ ክዛረብ ከሎ እቲ መንእሰይ ሰሚዖም ናብ ተግባር ወሲዶም ኣብቲ ኣኼብኦም ዋላ ኣብቲ ቃለ ጉባኤኦም እትዮም እንተፅሕፍዎ ወይ ክዛረቡ ከለዉ እከለ ከምዚኣ ዝበለ ከምዚኣ ኢሉ ሪፈር ገይሮም ዋላ ሕልንኦም ሽሙ ምፅዋዕ ተሕፊርዎም እኳ ተዘእትውዎ ነቲ ዓዲ መሰጋገራ። ብዓብዪ ሓሳብ እያ ዓዲ ተሰጋገር እምበር ብዓብዪ ዕድመ ዘለዎ ሰብ ጥራሕ ኣይኮነትን ተሰጋገር። ተወዲኡ። ድሕረ ደጊም እዛ ከምዚ ኢላ ከሰጋግራ እየ ገለ ኢላ ኣነ ድሕሪ ሓደ ዓመት እንተልየ ብሂወት እንተለና ኣብዚ ክደግማ እያ እታ ዘረባ። ስምዑኒ ኢኹም ጥራሕ ግዜ ክበኩም። እዩ ዝብል ዘሎ። እዚ እቲ ስልጣን ኣይለቅቕን ኢሉ ሒዙ ዝኒሄ ከም ክሳይ ተጣቢቑ ባዕሉ ድሓር ብዛዕባ ናይ ካልኦት ስልጣን ዝበሃል ይዛረብ ማለት እዩ። ካሊእ ድማ ናይ ውድብ ሓላፍነት ኣለዎ። ብርግፅ መንግስታዊ ስልጣን ሒዙ ዝኒሄ ግን እቲ ካሊእ ሓይሊ እዩ። ቀዳማይ ጉዳይ ኣብርሃ ደስታ እውን ተመሊሱ መፅዩ። ቀዳማይ ነገር ፓርቲ ንቤት ምኽሪ ናብ ስርሑ ክምለስ ወይ ከይምለስ ክውስን ስልጣን የብሉን። ቤት ምኽሪ ማለት ናይ ህዝቢ እዩ፣ ብመረፃ ይሽወም እዩ። ካልኣይ እቲ ብህዝቢ ተመሪፁ ዝተባሃለ ቤት ምኽሪ ዓመ ግዜኡ ዝወድእ 5 ዓመት ሓሊፍዎ ኤክስፓየር ገይሩ እዩ። እንድሕር ደኣ ገይሩ መንግስቲ ኣይኮንካ ኢሎም ዶክተር ኣብይ ከስዎ ተነይሮም ንባዕሎም እውን ወዲኦም እዮም፣ ተወዲኡ ማለት እዩ። ሳልሳይ እቲ ውሳነ ንውዕሊ ፕሪቶርያ ዝጥሕስን ኣዋጅ ኩናት ብምዃኑ ንድሕነትን ህዝቢ ሓደጋ ናብ ሓደጋ ዘእቱ እዩ ዝብል ሰለስተ ወሰንቲ ቃላት ተዛሪቡ ኣሎ። ቀዳማይ ነገር፣ ካልኣይ፣ ሳልሳይ ኢሉ። እዚአን ሕጂ ትኽክል እየን። ናይ ኣይተ ብርሃ ዝተዛረበን ትኽክለኛ ዘረባታት እየን። ብመሰረቱ ንስኻ እንድሕር ደኣ ንዝኾነ መንግስቲ ግዜኻ ወዲኡ እዩ መረፃ ክንገብር ኢና ኢልካ ቅድሚ ሕጂ ጌርካ ተነይርካ ግዜኡ ዝወደአ መንግስቲ ኣምፂኻ ስልጣን ቤት ምኽሪ ይመለስ ኢልካ እቲ ቤት ምኽሪ ለውጢ የብሉን እኮ ኢሎም። ኢቨን እቶም ምሁራት ኣብቲ ውሽጢ ዘለዉ ተመለሰ ኣይተመለሰ ትርጉም ዘይብሉ ቤት ምኽሪ እንታይ እዩ ክገብር ይብሉ ኣለዉ። እንታይ እዩ ክገብር? ግዜያዊ መንግስቲ ክጣየሽ እንድሕር ኮይኑ ኩሉ ዝሓቆፈ ይግባእኒ ባህላይ ዝሳተፈ ክኸውን ኣለዎ ተባሂሉ እንትበሃል ተሎ ምእንቲ እቲ ስልጣን ናባና ክመፅእ ኢልካ ካባኻ ጥራሕ ተዋፅኦ ጌርካ ተቐምጥ። ተመንዚዑ ሲ ብውሽጢ ውሽጢ ሃጃክ ተገይሩ እዩ ክበሃል ከሎ ከምዚ ገይሩና እኮ እቲ ግዜያዊ መንግስቲ ትብል ከዓ ሽዑ ማለት እዩ። ሕጂ ከምኡ እንዳበለ ዓቕምታት ትግራይ እንዳተመንጠለ እንዳተመንጠለ ከም ናይ በዓለ ማርያም ዳቦ ኣብዚኣ በፂሓ ኣላ ማለት እዩ። ንሓዋሩ ከዓ ክንሪኣ ኢና። ክንሪኣ ኢና። እታ ትኸውንስ ሓቢርና ዘይንሪኣ እንታይ የሸኮለና ካብ ዝብል እዩ። ንምንታይ ንሽኩል? ንምንታይ ንሃፅፅ? ስቕ ኢልና ዘይንሪኦ እቲ ጉዳይ። እቲ ዝኸውን እኮ ክኸውን እዩ ንምባል ደልየ እየ። ትግራይ ከዓን እቲ ሰራዊት ትግራይ ብምሉእ ዝወሰኖ ኣብ ተግባር ንክግበር ኣካይዳ ኣብ ከይዲ እንታይ ክንገብር እዮም ትምይጥ ውዒሎም። እዚኣ ኸዓ ንክትግበር እያ። መንግስትና ናብ ቦትኡ ክምለስ እዩ። ወዲ ወረደ ዝመርሖ ትግራይ የለን። እኒ ተወልደ ዕንብብ፣ እኒ ገዛኢ ገብረ ህይወት፣ እኒ ፖሊስ ኮሚሽነር ገብረ ዴላ ዝውንንዎ፣ ዘፍርስዎ፣ ከም ድልየቶም ዝዕንድርሉ ትግራይ ድሕሪ ሕዚ ተብቅዕ ኣላ። ተኾነ ተኾነ ኩልኹም ናብ ልብኹም ተመሊስኩም ይቕሬታ ሓቲትኩም ንዓድኹም ኣገልግሉ። ተዘይኮነ ግን ዓሪፍኩም ተቐመጡ በይዛኻትኩም። ሓደ ሓደ ዘደናግሩለን ቃላት እኒዋ። ነዚአን ከዓ ናወፃና ሰዓት ሰዓት መልሲ ክንህብ ግድን እዩ። ምክንያቱ ህዝብና ከደናግሩልና ክኽእሉ የብሎምን። ስለዚ እቲ ህዝቢ እውን ከይዋቃዕ ማለት እዩ። ሕጋዊ መንግስትና ናብ ቦትኡ ይመለስ ማለት፣ ቤት ምኽሪ ናብ ቦትኡ ይመለስ ክበሃል ከሎ መንግስትነት፣ እቲ ንቡር መንግስትነት ዝነበረ ቅድሚ 2013 ቅድሚ መኸተና ዝነበረ መንግስቲ ላብ ንቡር ላብ ቦትኡ ይመለስ ክበሃል ከሎ፣ ፈሊጦም ላበይ የዳሓዝዎ፣ ላብ ደብረፅዮን ናብ ግለሰብ የዳሓዝዎ ኣለዉ። ደብረፅዮን ናብ ስልጣን ይምፃእ ማለት ድዩ ልብል ነገር፣ ወር ካልኦት ላፍቲ ዝነበርዎ ፖዚሽን ይምፅኡ ማለት ድዩ? ላፍቲ ዝነበርዎ ከምኡ ማለት እዩ ኢሎም ዝቐርፅዎም ሰባት እኒው። እዚ ጌጋ እዩ። ስርዓትና ይመለስ፣ ከም ስርዓት ኢኻ ክትሓስብ ዝግበአካ። ስርዓትና ይመለስ። ኣንታ እቲ ስርዓትማ ብሄረ መንግስቲ እንድዩ። ብሄረ መንግስቲ እዩ። ስምዓኒ ማ ክነግረካ፣ ብሄረ መንግስቲ ማለት ስርዓት እቲ ወንበር ይመለስ እዩ ዝበሃል ዘሎ። እቲ ወንበር ግን ብፍቓድ ህዝቢ እዩ ዝምለስ። ተረዲኻ እንዶ? ካልኣይ ከዓ መላሳይን ወሳዳይን የብሉን። ናይ ህዝቢ ትግራይ እዩ። ምንጩ ናይቲ ስልጣን ሲ ስርዓትና ይመለስ፣ ቤት ምኽርና ይመለስ እዩ። እቲ ቤት ምኽርና ይመለስ ማለትስ በለኩም፣ እቲ ስርዓት ማለት እቲ ስርዓት ይመለስ፣ እቲ ብሄረ መንግስቲ ትግራይ ይመለስ ማለት እዩ። እቲ ስርዓት ይመለስ ማለት እዩ ክንብል ከለና እቲ ዋና እቲ ምንጪ ይመለስ ማለት እዩ ይብለላ። ሓቂ ዶ? እቲ ምንጪ ህዝቢ ትግራይ እዩ። ኣታ ድሁል፣ ዘይርዳእካ ብስሩ እውን ንመጀመርያ ግዜ እንታይ ትዛረብ ከም ዘለኻ እኳ እንተትፈልጥ ፅቡቕ እዩ ነይሩ። ካብ ምግልጋል፣ እንትን እንታይ ይበሃል? ካብ ምጥምጣም ምምሃር ተዝቕድም ይብሉ ብኣምሓርኛ ዘሎ ምስላ፣ ከመጠምጠም መማር ይቅደም ዝበሃል ኣበሃል ኣሎ። ካብ ስኢልካ ከምዚ ጌርካ ወፂኻ መግለፂ ትህብ፣ ንስኻ በብሰዓቱ ትህቦ ዘለኻ መግለፂ ዘይትፈልጦ መግለፂ እዩ። ምንጪ ብሄረ መንግስቲ፣ ስልጣን ብሄረ መንግስቲ ትግራይ ወይ ከዓ ምንጪ ስልጣን ትግራይ ህዝቢ ትግራይ እዩ። Sovereignty of the people ዝበሃል ትፈልጥ ዶ? ካብቶም ሓደ ፒላርስ ናይ ዲሞክራሲ ስልጣን ሲ ኣብ ኢድ ህዝቢ እዩ ዘሎ፣ ኣብ ኢድ ማእኸላይ መንግስቲ ኣይኮነን ዘሎ። ኣብኡ ከድካ እንዳለመንካ እንዲኻ ቀደሙ ድፍእ ትብል ዘለኻ፣ ቁልቁል ኣፍካ ኣብኡ ከድካ እንዳሰገድካ ማለት እዩ። ምንጪ ስልጣንካ ህዝቢ ትግራይ እዩ። ንህዝቢ ትግራይ ተእሚንካዮ መረፃ ይግበር። ኣይመርሓንን እዩ እንተኢሉ ኣይትመርሖን። ይመርሓኒ እንተኢሉካ ትመርሕ። ተወዲኡ። እቲ ምንጪ ስልጣንካ ኣብዚ ገዲፍካስ እቲ ስልጣን ይመለስ ማለት እዩ። እቲ ቤት ምኽሪ ይመለስ ማለት ማ ትርጉሙ ክነግረካ። እቲ ቤት ምኽሪ ይመለስ፣ ቤት ምኽሪ ይመለስ። ዝኣረገ 5 ዓመቱ ዝሓለፎ ቤት ምኽሪ ነይሩስ ንሱስ ይምፃእ ትብል ኣለኻ። ሕጂ ዘይትመርፅ እንታይ ነፊሕካ? እንታይ ፀገም ኣለካ? ዘይትመርፅ፣ ሓድሽ ቤት ምኽሪ ዘይትመርፅን ኣሳታፋይ ዝኾነ ቤት ምኽሪ ዘይትመርፅ መን እዩ ዝመርፅ? ንስኻ ብኢንዳይሬክት ዲሞክራሲ ኢኻ ትመርፆ መራሕትኻ እምበር፣ ንሕና ብዳይሬክት ኢና ንመርፆ። ኣብ ወረዳ ኣብ ገለ እዮም ክምረፁ። በቃ ተወዲኡ። ኣብ ናይ ትግራይ ዘለዎ መረፃ ካሊእ ኣካል ከይዱ ዝመፅእ መራፃይ የለን። ዘይመስል ኣይትዛረብ እኳ። ንሱ ንንሱ ኣብ ናይ መረፃ ዝቕየረሉ ቦታ እውን ኣይኮናን ዘለና፣ ፐሪፈሪ ኢና ንርከብ። በቲ ሓደ ወገን ናይ ሰሜን ጫፍ ክፍሊ ካብቲ ማእኸል ዓዲ ወፃኢ ኢና ንርከብ። ስለዚ እቲ መረፃ ተኻይዱ እንተኾይኑ እውን ኢቭን እቲ መንግስቲ ናይ ምጥያሽ እቲ ቤት ምኽሪ እውን ክጣየሽ እንድሕር ኮይኑ ምንጪ ናይቲ ስልጣን፣ ምንጪ ናይቲ ወንበር፣ ምንጪ ናይቲ ዙፋን ደስ ዝበለና በሎ፣ ክብሪ መንግስቲ በሎ፣ በይነ መንግስቲ በሎ፣ ስልጣን መንግስቲ በሎ፣ ስርዓት መንግስቲ በሎ፣ ምንጩ ህዝቢ ትግራይ እዩ። እዚ ዘይተኣምን እንድሕር ኮንካ ንስኻ በቶም ዘጣየሽክዎም 10 ሰባት እንዳበልኩ ወይ በቶም 40 ዘለዉ ነቲ ዓዲ ናብ ዕግርግር ዘእተዋ ተመቃቂሎም ዘለዉ ሲ መንግስቲ ከጥይሽ እየ። ስርዓት መንግስቲ ንክተጣይሽ ዳ መንግስታዊ ስርዓት ፈሪሱ ኢልካ ውግእ ከፊትካ እንዲኻ። ከመይ እዩ ማለት እንታይ እዩ? ኣነ ድየ እስኪ ንስኻትኩም ትህቡኒ ርእይቶ እስኪ ኣብቲ ክቡራትን ፍትዋትን ሰማዕቲ እቲ ዝህቦ ዘለኹ ርእይቶ ናተይ ስሕተት እንታይ እዩ? ምንጪ ስርዓት መንግስቲ ትግራይ፣ ቤት ምኽሪ ይመለስ ማለት ስርዓት በይነ መንግስቲ ይመለስ ማለት፣ ብሄራዊ መንግስቲ ትግራይ፣ እቲ መንግስቲ ከም መንግስቲ ብሄራዊ መንግስቲ ትግራይ ይመለስ ማለት እዩ ይብለኒ ኣሎ። ኣነ ከዓ ዝምለሰሉን ዘይምለሰሉን መንግስቲ ገይሩ ዝሸውም ህዝቢ ትግራይ እዩ። ምክንያቱ ስልጣን እንተይኮነ ዝወሃበካ ጥራሕሲ ፍቓድ እንተተዋሂብካ፣ ኦቶሪቲ እንተተዋሂብካ እዩ እየ ዝብሎ ዘለኹ። ኣነ ተጋግየ ተኮይነ ጌጋ ጌጋ ኢልኩም ከምዚ እዩ ዝብል ዘሎ ኢልኩም እስከ ረድእኒ። ኣነ ትኽክል ተሊእኻ እቲ ምንጩ ገዲፉስ ናብ ካሊእ ከናዲ ስለ ዝረኣኽዎ እየ ኣነ ከምኡ ዝብል ዘለኹ። እሞ ኣነ እንተተጋግየ እስኪ ፀሓፉ እስኪ። ምናልባት ይጋገ ከይህሉ እምበር ኣነ በይነይ። መንግስትነትና ይመለስ ኢና ንብለና። እሳ እያ ትሕቶ እውን ማለት እዩ። ሰለስተ ነገራት እኒኦ ኣብዚ። ግዝያዊ መንግስቲ ዝበሃል እኒኦ ልበይኑ ባዕሉ ልውስን። ወታደራዊ ካውንስል ልበይኑ እኒኦ። ህወሓት ዝበሃል እዚ ብሰለስተ ነገራት እናተጓዓዝካ ልኽየድ ነገር ኣይኽ። ቤት ምኽሪ ተተቋቒሙ ግን መንግስትነት እኒኦ፣ ዘን ተሓታትነት እኒኦ ማለት እዩ። ቤት ምኽሪ ብምንታይ ድዮም ዝጣየሹ? ኣባላት ቤት ምኽሪ ብምንታይ እዮም ዝመፁ? ብመረፃ። ተወዲኡ። መረፃ ኣይትገብሩ እንተተባሂሉ ትገብር። ግበሩ ተተባሂሉ ከዓ ጌርካ እቲ መረፃ መንግስቲ ተጣይሽ። በቃ መንግስትስ ተጣይሽ ማለት ቤት ምኽሪ ተጣይሽ ንቐደም። እቶም ቤት ምኽሪ እንታይ ድዮም? ቀጥታ ብህዝቢ ዝምረፁ፣ ብኢንዳይሬክት ዲሞክራሲ ድማ መራሕትና ዝመርፁልና ደይኮኑ እዮም? ሓቀይ ዶ? ክልተ ዓይነት መረፃ እዩ ዘሎ። ዳይሬክት፣ ኢንዳይሬክት ዲሞክራሲ ዝበሃል ኣሎ ንፈልጥ ንሕና ማለት ብተወከልቲ ኣቢልካ ትገብሮ፣ ቀጥታ ባዕልኻ ትመርፆ። ንሕና ንመን ንመርፅ? ነቶም ኣባላት ቤት ምኽሪ። እቶም ኣባላት ቤት ምኽሪ እንታይ ይመርፁ? መራሒ ይመርፁ። ንዕኦም ዝመርሖም ይመርፁ። ሕጊ የውፅኡ። ሕጊ የውፅኡ። ኣፈፀምቲ ሕጊ እውን ካብኦም እዮም ዝወፁ። ተርጎምቲ ሕጊ ድማ ተመሳሳሊ ካብኦም እዮም ዝወፁ። ሕጂ እውን እዞም ተርጎምቲ ሕጊ፣ ኣፈፀምቲ ሕጊ ዝበሃሉ ዘለዉ ብመረፃ እዮም ፀድቁ። እዚ መንግስቲ ማለት እነዚኦም ሲ ብቼክ ኤንድ ባላንስ እንዳተቆፃፀሩ ዝሰርሑ ነንባዕላቶም ተመጋገብቲ ዝኾኑ ሆሪዞንታል ዲስትሪቢዩሽን ኦፍ ፓወር ዘለዎም ሰበ ስልጣናት እዮም መንግስቲ ዝበሃሉ። መንግስቲ ይመለስ፣ ቤት ምኽሪ ይመለስ። እሺ በል፣ ግደፎ በቃ፣ ገዲፈ እየ በቃ፣ ኣነ ተጋግየ ይመስለኒ፣ ተጋግየ። በጣም ነው የሚያስለቅሰው ባይ ዘ ወይ የትግራይ ነገር። እድሜ ልክ ዝም ብሎ ለጦርነት እንደተፈጠረ ህዝብ፣ ለመከራ እንደተፈጠረ ህዝብ፣ ግን መሪ ምን ማለት እንደሆነ ግን በእኛ ማለት ሌላ ሪፈር ማድረግ እንትን አትፈልግም። ሌላ ሪፈር ማድረግ አትችልም፣ ወይም ጥናት ማጥናት አትችልም። ከኛ መማር ነው። ያለቀሰችው ወጣት በቃ ልክ እኮ ነው። እኛ መሪዎች አናለቅስም። መሪ አያለቅስም። ማለት ንሕና መራሕቲ ኮንና ናይ ንበክን ክንበኪ የብልናን፣ እታ ቆልዓ ትኽክል እያ ገለ እያ ትብል። እዚ ኣብዚ እኒአ ጋዜጠኛ ትፈልጥዎ ዶ? መጀመርያ ኣብ ትግራይ ቲቪ ይሰርሕ ዝነበረ ማለት እዩ ኮይኑ ኣምባገነን እንዳበለ ጸኒሑ ድሕሪኡ ተመፂኡ ከዓ ማለት እዩ ኣጥፊው ኣውዳሚ ህወሓት ክብል መይሱ ናብ ማእኸል ዓዲ ዝመፀ እዩ። እዚ ጋዜጠኛ እዚ ማለት እዩ። እዛ መጀመርያ ግዜ ትግራይ ቲቪ መፅያ ክትበሃል ከላ እታ ናይ ትግራይ ቲቪስ ናብ ኣዲስ ኣበባ ተጀሚራ ነይራ። ትግራይ ቲቪስ ኣብ ኣዲስ ኣበባ ኮይኑ፣ ትግራይ ቲቪስ ኣብ ኣዲስ ኣበባ ኮይኑ የቕርብ ማለት እዩ። ፅቡቕ ሓሳብ እንዲ ነይሩ እቲ ሓሳብ፣ ናይ ዓያሹ ሓሳብ እዩ ብሓፂሩ። እዚ ጋዜጠኛ ኮይኑ ኣብ ክልቲኡ ጋዜጠኛ ነይሩ። ኣብቲ እውን ጋዜጠኛ ኣብዚ እውን ኮይኑ ጋዜጠኛ ኮይኑ መወዳእታ ኣብዚ መፅዩ። ስለ ሃገር ኣብ ዝበሃል ጉዳይ እውን መፅዩ ማለት እዩ። ኣብኡ እውን ኣምሓርኛ የቕርብ ነይሩ ኣብቲ እውን ከይዱ። ሕጂ ይበለና ፈውሲ ማለት ኣምሓርኛ ዜና ዘንብብ ከምዚ የለ ከምኡ እንዳገበሩ ኣፋን ኦሮሞ ንባዕሉ ጋዜጠኛ ቆፂሮም ነይሮም። ናይ ቋንቋ ትግርኛ ጋዜጠኛ ዘይብሎም ዓድና ማለት እዩ። ከምዚ ዝበለ ብርቱዓት ጋዜጠኛታት ኣብ ክንዲ ምብርትታዕ እቶም ብርቱዓት ዝነበሩ ሓያላት ሱቕ ኢልካ ዓፍሽ መፍሽ ኣኪብካ ናይ ምኻድን፣ ምክንያቱ ሾመኒ ክሾመካ እዩ፣ ናይ ተዛረበለይ ክዛረበልካ እዩ፣ scratch my back I will scratch yours እዩ። ስለዚ እዚ እዩ ነይሩ ሽዑ። መፂኡ ዓምና ከዓ ኣብዚ መፂኡ ልጥፍ ኢሉ። ሕጂ ኸ እንታይ ትብል እዚኣ ንባዕላ ኣብቲ ቃልሲ? ብጣዕሚ እዩ ዝሕዝነኒ፣ ብጣዕሚ እዩ ዝሕዝነኒ። ትሓዝንላ እንተኮይንኩ ውግእ ክመፅእ ኣይትፀሊልና። ከይድኩም ከምዚ ጌርኩም ሕጊ ኣኽብሩ። ሕጊ ዝኽበር ብሓይሊ ብረት ጥራሕ ኣይኮነን። ዲስኦርደር እዩ መፂኡና እኒሀ ንሕና፣ ኦርደር ዝበሃል እዩ ጠፊኡና እኒሀ። ብረት እኮ ሒዝካ ኣፈራሪሕካ ኮፍ ተብሎ ሰብ እንተልዩ፣ እቲ ኦርደር ተልይዎ እዩ። ነቲ ሕጊ ይፈርሖ፣ ነቲ ጥይት ይፈርሖ፣ ነቲ ቅፅዓት ይፈርሖ። ከም ህዝብታት ብሳይኮሎጂ፣ ሳይኮ ንባዕሉ ማለት እዩ። በተሓሳስባና፣ ብትምህርትና፣ ብዓቕሚ፣ ብኩሉ፣ ብመድሓኒት፣ ብሕማም፣ ብጥሜት፣ ብኩሉ እንትናና ድሓር ክንተርፍ ከለና፣ መጀመርያ ሰብኣውነት ቀዲሙ ስንቂ ኣትዩ፣ መድሓኒት ኣትዩ፣ ድሕሪኡ ሕጋውነት ድማ ቀስ ብቐስ ካብኡ እንዲ ሰብ ሕጊ ካበይ ድዩ ዝትከል? እቲ ምንጪ ኣይፈልጥዎን እዮም ኮይለኩም። ንሳ ቤት ምኽሪ ፌደሬሽን መራሒቱ እያ ነይራ። መራሒት ቤት ምኽሪ ፌደሬሽን እያ ነይራ። ሽዑ ተቃሊሰ ኢላ ንምቅላሱ ተቃሊሳ ነይራ። ዳሕራይ ከዓ ፋሕ ጭንግራሕ ገጢሞም ማለት እዩ፣ ገዲፎሞም ወፂኦም። ንሳ እውን ገዲፋ ተመፅያ ኣብ ኣዲስ ኣበባ ነይራ ማለት እዩ። ብድሕሪኡ እንድሕር ደኣ ትውግእ ዝሕዝነኪ ኮይኑ፣ ከምዚ ዘብክየኪ ተኮይኑ፣ ሕጊ ንክኽበር ክኽበር ኣለዎ። እንታይ ገይሩ እዩ ዘኽብሮ እቲ ሕጊ? ሕጊ ንምኽባር ዝውሰድ ስጉምቲ ክውሰድ ኣለዎ ክትብል ከለኻ ስጉምቲ እንታይ ማለት እዩ? ስጉምቲ ብበርበረ ዲኻ ዓጥነና ኮይኑ? ድሮ እንደ ኮነን እዩ እንዳመፀ ዝቕጥቅጠና ነበረ። ብምንታይ ገይሩ ንዓና ሕጊ ከኽብረልና? እቲ ዘይትፈልጦ ዲ ኮይንኪ? ብምንታይ እዩ ንሕና ተቐጥቂጥና ተቐጥቂጥና ገለ እዚ ኩለይ መሰረተ ልምዓት ወዲሙ ሲ ብምንታይ እዩ ከኽብረልና እቲ ሕጊ? በበየናይ መንገዲ ሕጊ ዝኽበር? ሕጊ ዝኽበር እኮ by means of force እዩ፣ ሓቂ ዶ? ፎርስፉሊ ሓይሊ ተጠቒሙ እቲ ሕጊ ከኽብሮ። ሕጊ ኣኽብረልና ክትብል ከለኺ ግን እቲ ሓይሊ ኣብ ልዕሊ ኣዴታትኪ ዝዓልም ምዃኑ እንተትፈልጢ ነርኪ ተመሊስኪ ሕጊ ምኽባር። ካብ ኣብዚ መፂኹም ተበኽዩ። ንብዓት ሓርገፅ። እዚ እዩ ንብዓት ሓርገፅ ዝበሃል። ብቋንቋና እውን ንብዓት ሓርገፅ ኢልና ንፅውዖ። ይበኪ። ገዲፉና እዩ ሃዲሙ መፂኡ፣ እንታይ ነፊሕዎ እዩ? ወይ ከዓ ትዝ ኢልዎ ዝኸውን ገዛ ገርላሰ ጥብሲ ዝበልዓሉ ነበረ ተዘኪሮ ክፈልጥ ይኽእል እዩ። Who cares? መጀመሪያ ልጅህን አሰልፍ ፊት ለፊት ቢባል እኮ አያደርገውም። መራሕቲ ሲ ንደቆም ናብ ኲናት ኣየእትዉን እዮም ኢሉ ሓቃ። ንስኺ ግን ኣብ 2018 ህዝቢ ትግራይ ሕገ መንግስቲ ናይ ኢትዮጵያ፣ ሕገ መንግስቲ ናይ ኢትዮጵያ ነቲ ካልእ ዓፋር፣ ሶማል፣ ደቡብ፣ ኦሮሞ፣ ኣምሓራይ፣ ከምባታ፣ ጉራጌ ኣይምልከቶን። በዓል ንስኺ ግን ንህዝቢ ትግራይ ኣራሲንኪ፣ ንመንእሰይ ኣራሲንኪ፣ ስኺ ኲናት ክጅመር ከሎ ኢድኪ ሂብኪ። ጓል 50 ገለን ዓመት ትኾኒ፣ ክልተ ሰለስተ ቆልዑ ዝወለድኪ፣ በዓል ደብረፅዮን ናብ በረኻ ክወፁ ከለዉ ኣቦይ ኣብ ገዛ ዓፂኒ ኢልኪ። ንሳ ኣብ ገዛ ዓፂኒ ኢላ እያ ተሪፋ ወዶ ትልካ፣ ኣብ ገዛ ዓፂኒ ኢላ እያ ተሪፋ። ንሱ ጥራሕ ኣይኮነን ግን ዋላ በዓል ደብረፅዮን መራሰንቲ እኮ እዮም ዝነበሩ። ሕገ መንግስቲ ይከበር ክብል ከሎ ኣነ እቲ ሕገ መንግስቲ ግርም እኮ ኢሉ። ዳሕራይ እኮ እየ ፈሊጠ እየ ኣነ ብዙሕ ዓዲ ከም ዘሎ ለካ ካባና ንዳሕር ወፃ እምበር ኣነ እኮ ንሕና ጥራሕ ኢና ሰፋሕቲ ዝመስለኒ ነይሩ ቀደም ቀደም። መን እዩ ዝበለ? ኣቦይስ ሃፍታም እዩ ዝመስለኒ ነይሩ ዝበለ መን እዩ ሽሙ? ኣነ በቃ ሰፋሕቲ ክልል ዝመስለኒ ነይሩ ብስሩ፣ ንሕና ገበርቲ ሓደግቲ በቃ ብስሩ ኩሉ ማለት ቢግ ብራዘር ንፃወት እዩ ዝመስለኒ ነይሩ ሽዑ። ለካ ኣለዉ እዮም ሓሙሽተ ዕፅፍና ማለት እዩ ኣብቲ ካሊእ ዓዲ። ሕጂ ይሕዝነካ ማለት እዩ። ንሕናስ ንበይንትናስ ተሓለቕቲ። ሕልያ ዘይበልዎ እግሪ ሓማተይ ቀጢንኒ በለ ዝበሃል። ሕልያ ዘይበልዎ መርዓውስ እግሪ ሓማተይ ቀጢንኒ ኢሉ። እዚ እዩ እቲ ዘሕዝነካ ማለት እዩ። ሕለዩ ዘይተባሃሉ ሲ ከምዚ ተገይሩ ገለ ኢሎም። ሕገ መንግስቲ ኣበይ ነበረ ሕገ መንግስቲ? ባዕልኻ ጥሒስካ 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 ንየ ምስ ኣውፃእካዮ ሲ ካልኦት ሰባት ከኽብሩለይ። ተኣሰር ዶ ነርካ? ይኣስሩና ኣለዉ። ብሄር ብሄረሰብ ኢሉ መቃቂልና ኢሎም ንዓና ሽግር ፈጢሮምልና ኣለዉ። ዘይደለይዎ ስርዓት ዶ ተኺልካሎም? ዘይደለናዮ መንገዲ ይትከለና ኣሎ። ብሰንኪ መን? ብሰንክኹም፣ ብሰንክኹም፣ ብሰንኪ ኩሎም እቶም ትፅውዖም ዘለኻ ንስኻ ሓሽከሮም። ናይ ቀደም ተቃዋሚኦም ሎሚ ሓሽከሮም ዳንኤል ማለት እዩ። ናትናኤል ኣስመላሽ ናይ ቀደም ተቃዋሚ እዩ ነይሩ። ቃልሲ ዝበሃል እኮ የለን ጠፊኡ ገለ እናበለ ቦዚ ገይሩ ወፂኡ ዝኸደ እዩ ማለት እዩ። ፈልጥ እየ ፋና፣ ናይ ፋና ኢንተርቪው ብደንብ እየ ዝዝክሮ። መንእሰይ ተቃሊሱ ንባዕሉ ዘረከሶ ቃልሲ ማለት እዩ። ቃልሲ ዝበሃል የለን ጠፊኦም እዮም ብኢንተርፖል ይደኑ ኣሎ ገለ እዩ ዝብል ነይሩ፣ ይሕሱ እዩ ነይሩ ሽዑ። ኩሎም እዚኦም ትሪእዎም ዘለኹም ማለት እዩ ሓሙሽተ ግዜ ዝተኸርበቱ እዮም። ዝተገለባበጡ ማለት እዩ ኣራዳኛ ቋንቋ። ሕጂ እዚኦም ከዓ ቆምቲ ዓምዲ ሓፂን ሓቂ ኮይኖም መፂኦም ይነቕፉ ኣለዉ፣ ርእይቶታት ይህቡ ኣለዉ። ከምኡ እዩ ዘበንያ ግርምቢጥስ ማይ ንዓቐብ ይብሉ ወለድና። ናይ ሎማዓንቲ ቪድዮ ነዚ ዝመስል። ክቡራትን ፍትዋትን ተኸታተልቲ፣ ሓዱሽ ቪድዮ ብካሊእ ግዜ ሒዘልኩም ክሳብ ዝመፅእ ንስኻትኩም ከዓ ፅቡቓት ቪድዮታት ረኺብኩም ሪኣክሽን ተመችኩም፣ ናተይ ዘሎ ርእይቶ ተመችኩም እንድሕር ደኣ ኮይኑ ወይ ከዓ ዝምቸወኩም እንተኮይኑ ኮሜንት ፀሓፉለይ። ዝተጋገኽዎ ተኮይኑ ኣርምዎ። ኣይእረምን እየ ይብልን እየ ማለት እዩ። ክእረም ድሉው እየ። ኣባላት ኩኑ፣ be members of my channel። ነዞም ሜምበርስ እውን ብጣዕሚ ይቐኒለይ። ኣባላት ኩኑ፣ ነዚ ቻነል ሓግዝዎ። ይቐኒለይ ክብለኩም እየ ዝደሊ። ልዋም ቅነ። ጉድ ናይት። ደሓን ኣሕደሩ ኣሕዋተይ ማለት እዩ።